ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 17 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ኤርትራን ደሴታዊት ሃገር ሰይንት ሉቺያን ወግዓዊ ዲፕሎማስያዊ ዝምድና መስሪተን። ኣብ ንኡስ ዞባ ገለብ መደባት ምግራብን ዳግመ ምግራብን ዘተባብዕ ውጽኢት ይርከቦ ኣሎ። ኣብ ዞባ ማእከል ኣብ መሰላት ቆልዑን ምውጋድ ሃሰይቲ ልምድን ዘተኮረ ኣስተምህሮ ተዋሂቡ። መስርሕ ምውጻእ ሰራዊት ኣሜሪካ ካብ ኒጀር ብወግዒ ከም ተዛዘመ ተገሊጹ። ጀርመን ልዕሊ 110 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ወሲና። ኣብ ማያንማር ብህቦብላዊ ማዕበል ያጊ ናይ ዝሞቱ ሰባት ቁጽሪ ናብ ኣስታት 240 ክብ ኢሉ። ኤርትራን ኣብ ምብራቓዊ ካሪብያን እትርከብ ደሴታዊት ሃገር ሴንት ሉቺያን ትማሊ 16 መስከረም ወግዓዊ ዲፕሎማስያዊ ዝምድና መስሪተን። ኣብ ቤት ጽሕፈት ቀዋሚ ሚስዮን ኤርትራ ውድብ ሕቡራት ሃገራት ኣብ ዝተኻየደ ስነ ስርዓት፣ ክልተኣዊ ዝምድና ንምዕዛዝ ብክልቲኡ ወገን ንዘሎ ድሌትን መብጽዓን ዘረጋግጽ ሰነድ ተኸቲሙ። ነቲ ሰነድ ብወገን ኤርትራ ቀዋሚት ኣምባሳደር ኣብ ሕቡራት መንግስታት ወይዘሮ ሶፊያ ተስፋማርያም፣ ብወገን ደሴታዊት ሃገር ሰይንት ሉቺያ ድማ ቀዋሚት ኣምባሳደር ኣብ ሕቡራት ሃገራት ሜኒሳ ራምባሊ ከቲሞንኦም። ኣብቲ ኣጋጣሚ ኣምባሳደር ሶፊያን ኣምባሳደር ሜኒሳን እዚ ሓድሽ ሽርክነት እዚ ኣብ መጻኢ ዝሓሸ ርድኢት ሕድሕድ ታሪኽ፣ ባህልን ባህግን ንምፍጣር ንዘሎ ድሌት ዘነጽር ከም ዝኾነ፣ ከምኡ እውን ኣብ መጻኢ ንዝምዕብል ክልተኣዊ ዝምድናታት ብቐንዱ ኣብ ንግድ፣ ትምህርቲ፣ ቱሪዝምን ዘላቒ ልምዓትን ባብ ዘርሑ ምዃኑ ገሊጸን። እቲ ሰነድ ብተወሳኺ ኣብ ውድብ ሕቡራት ሃገራትን ካልእ ኣህጉራዊ መድረኻትን ንዝህሉ ክልተኣዊ ምትሕብባር ኣብ ምሕያል ዓቢ ኣስተዋጽኦ ከም ዝህልዎ እውን ተገንዚበን። ደሴታዊት ሃገር ሰይንት ሉቺያ ኣብ ምብራቓዊ ካሪብያን ትርከብ። ኣብ ንኡስ ዞባ ገለብ ሕብረተሰብ ዝገብሮ ዘሎ ናይ ምዕቃብ፣ ምግራብን ዳግመ ምግራብን ንጥፈታት ኣብ ምስሳን ሃብቲ ገረብን እንስሳ ዘገዳምን ብሓፈሻ፣ መበቆላዊ ኣግራብ ድማ ብፍላይ ዘተባብዕ ውጽኢት ይርከቦ ኣሎ። ሓላፊ ቁጽጽር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ ኣቡበከር ኣብ ዝሃቦ ሓበሬታ፣ ህዝብን ኣካላት መንግስትን ብውህደት ሳላ ዝሰርሑ፣ ከምኡውን ንቕሓት ሕብረተሰብ ኣብ ዕቃበ ሃብቲ ገረብ እናበረኸ ስለ ዝመጸ፣ ተሳትፎ ኮም ኣብ ዝውጠን መደባት ልምዓት ዓብዪ ምዃኑ ኣብሪሆም። ሳላ ዝካየድ ዘሎ ጻዕሪ ኣብ ከባቢታት ምሕላብ፣ ጋድማይ፣ ሓውሲ ከተማ ገለብ፣ ገርበትን ገርገርን ኩነታት መበቆላዊ ኣግራብ እናተመሓየሸ ምምጽኡ ብምጥቃስ፣ ኣብ መደበር ፈልሲ ገለብ ተዳልዩ በብኸባቢኡ ዝትከል ዘሎ ፈልስታት እውን ምስቲ ባህርያዊ ኣግራብ ተደሚሩ ኣብ ሽፋን ሃብቲ ገረብ ዝምስገን ኣበርክቶ ይገብር ከም ዘሎ ገሊጾም። ኣቶ መሓመድ ኣስዒቡ፣ ነቲ ዝካየድ ዘሎ ናይ ምግራብ መደባት ንምዕዋት ህዝቢ፣ ሰራሕተኛታት መንግስትን ሰራዊትን ብዝለዓለ ከም ዝሳተፉ፣ ምምሕዳራት፣ ሚኒስትሪ ሕርሻን ሚኒስትሪ ምክልኻልን ድማ ምስ በዓል ስልጣን ኣግራብን እንስሳ ዘገዳምን ብውህደት ከም ዝሰርሑ ኣረጋጊጹ። ኣብ ዞባ ማእከል ኣብ መሰላት ቆልዑን ምውጋድ ሃሰይቲ ልምድታትን ዘተኮረ ሙያዊ ኣስተምህሮ ይወሃብ ኣሎ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣብርሃም ዓንደማርያም ከቕርበልና እዩ። ኣብ ዞባ ማእከል ብወከልቲ ጨናፍር ሚኒስትሪታት ጥዕናን ዕዮን ማሕበራዊ ድሕነትን ዝተወደበ ኣብ መሰላት ቆልዑን ምውጋድ ሃሰይቲ ልምድታትን ዘተኮረ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ክኢላ ህዝባዊ ጥዕና ሲስተር ኣርያም ኤደን ንነበርቲ ንኡስ ዞባ ትራቮሎ ኣብ ዝሃበቶ መግለጺ፣ ቆልዑ ክሳብ ዓቕሚ ኣዳምን ሄዋንን ዝበቕዑ ኣድላዪ ስድራ ቤታውን ኮማውን ናብዮትን ክንክንን ከም ዘድልዮም ጠቒሳ፣ ክሽቦ ደቂ ኣንስትዮ ብሕጊ ኤርትራ ብገበን ከም ዘቐጽዕ ሓቢራ። ሲስተር ኣርያም ወሲኻ፣ ህጻናት መሰረታዊ ናይ ትምህርትን ጥዕናን መሰላት ክረኽቡ፣ ከምኡ እውን ንተምሃሮ ደቂ ኣንስትዮ ካብ መኣዲ ትምህርቲ ዝዕንቅጹ ሃሰይቲ ልምድታት ብሓፈሻ፣ መርዓ ትሕቲ ዕድመ ድማ ብፍላይ ንምግታእ ንቑሕ ተራ ሕብረተሰብ ወሳኒ ከም ዝኾነ ኣዘኻኺራ። ክኢላ ማሕበራዊ ድሕነት ወይዘሮ ለቱ ኣብርሃ ብግደኣ፣ ወለዲ ብፍላይ ምስ ስንክልና ንዝነብሩ ህጻናት ዝያዳ ኣድህቦ ክህቡን ጎዳእቲ ልምድታት ንምውጋድ ምትሕብባሮም ክቕጽሉን ኣተሓሳሲባ። ኣመሓዳሪት ንኡስ ዞባ ትራቮሎ ወይዘሮ ልኡል ኣስራት ድማ፣ እቲ ኣስተምህሮ ኣብ ግብሪ ንኽውዕል ተሳተፍቲ ኣበርክቶኦምን ምክትታሎምን ክዕዝዙ ጸዊዓ። ተሳተፍቲ ሓጋዚ ሓሳባት ድሕሪ ምቕራብ፣ ንዕቤት ስፖርት 50,000 ናቕፋ ገንዘባዊ ሓገዝን ስፖርታዊ ዕጥቂ ኩዕሶ እግርን ካልእ ንዋትን ብሓገዝ ኣበርኪቶም። እቲ ኣስተምህሮ ኣቐዲሙ እውን ኣብ ካልኦት ንኡስ ዞባታት ተዋሂቡ ምንባሩ ዝዝከር እዩ። ኣብ ከተማ ከረን ምምሕዳር ከባቢ 6 እትርከብ መደበር ጥዕና ዋሊኩ ዝተማልአን ስሉጥን ኣገልግሎት ናብ እትህበሉ ደረጃ ከም ዝማዕበለት ተገልገልቲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣቐዲሞም ኣገልግሎት ላቦራቶሪ ንምርካብ ናብ መደበር ጥዕና ጆኮን ሆስፒታል ከረንን ክኸዱ ይግደዱ ምንባሮም ብምዝካር፣ ኣብዚ እዋን እዚ ግን ኣብ ቀረብኦም ዝሓሸ ኣገልግሎት ክረኽቡ በቒዖም ከም ዘለዉ ሓቢሮም። ሓላፊ ናይታ መደበር ጥዕና ነርስ ይርጋው ገብሩ፣ መሰረታዊ ኣገልግሎታት ጥዕና ከምኡውን ኣገልግሎት ላቦራቶርን ካልእን ከም ዝወሃብ ብምሕባር፣ መዓልታዊ ስሩዕ ኣገልግሎት ቅድሚ ምጅማር ዝወሃብ ጥዕናዊ ኣስተምህሮ ኣብ ምክልኻል ሕማማት ዝምስገን ኣበርክቶ ከም ዘለዎ ኣረዲኦም። መደበር ጥዕና ዋሊኩ ከም ኣካል እቲ ትህቦ ኣገልግሎት ኣፍልጦ ንምብራኽን ጽሬት ከባቢ ንምዝምታርን ዝዓለመ ጎስጓስ ኣብ ኣብያተ ትምህርቲ ከም እትውድብ ነርስ ይርጋው ብተወሳኺ ገሊጾም። ኣብ መወዳእታ ድማ፣ ጥዕና ሕብረተሰብ ካብ ተመሓላለፍቲ ሕማማት ንምውሓስ ምትእትታው ዓይኒ ምድሪ ብሰፊሑ ክትግበር፣ መእከቢ ጓሓፍ ቢዶኒ ኣብ ግዜኡ ክለዓል፣ ነፍሰ ጡራት ድማ ስሩዕ ክትትል ከካይዳ ተላብዮም። ኣባላት ሃገራዊ ወተሃደራዊ ባንድ ምረሻ ብዝትካእ ደም ዘይትትካእ ህይወት ንምድሓን ሎሚ 17 መስከረም ደም ለጊሶም። ኣብ ወቕቲ ክራማት ብውድብ መልክዕ ደም ክልግሱ ካብ ጅምሩ ሻድሻይ ዓመቶም ከም ዝኾነ ሓላፊ ምምሕዳር ሃገራዊ ወተሃደራዊ ባንድ ምረሻ ተሌንቴ ኣማኑኤል ንርኣዮ ሓቢሮም። እቲ መደብ ተምሃሮ ኣብ ክረምታዊ ዕረፍቲ ኣብ ዝህልውሉ ኣብ ሃገራዊ ባንክ ደም ንዝኽሰት ዋሕዲ ደም ንምቅላል እጃም ስለ ዘለዎ ካልኦት ትካላት ተመሳሳሊ ስጉምቲ ክወስዳ ድማ ተላብዮም። ኣባላት ብወገኖም ኣብዚ ምድሓን ህይወትን ምፍላጥ ኩነታት ጥዕናኻን ዘጠቓልል ድርብ ረብሓ ዘለዎ መደብ ምስታፎም ዕግበት ከም ዝስምዖም ገሊጾም። ዝስዕብ ዜናታት ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድመኩም። መስርሕ ምውጻእ ሰራዊት ኣሜሪካ ካብ ኒጀር ትማሊ 16 መስከረም ብወግዒ ከም ተዛዘመ ተገሊጹ። ብመሰረት ሓበሬታ ኣዘዝ ሰራዊት ክልቲኣተን ሃገራት፣ ኣሜሪካ ኣብታ ምዕራብ ኣፍሪቃዊት ሃገር ኣዋፊራቶ ዝጸንሐ ሰራዊትን ወተሃደራዊ ንዋታን ጠቕሊላ ከም ዝወጸት ተፈሊጡ ኣሎ። ሰራዊት ኣሜሪካ ኣብ ኒጀር ሰፊርዎ ንዝጸንሐ ክልተ መዓስከራት ካብ ዝሓለፈ ወርሒ ሓምለ ክርከብ ከም ዝጀመረ ከኣ ዝፍለጥ እዩ። መንግስቲ ኒጀር እቲ ግዳማዊ ሰራዊት ክወጽእ ካብ ፈለማ ናይዚ ዓመት እዚ ክጽውዕ ድሕሪ ምጅማሩ፣ ክልቲኣተን ሃገራት ኣብ ወርሒ መጋቢት ንኽወጽእ ስምምዕ ከም ዝበጽሓ ዝዝከር እዩ። ሽበራ ንምቅላስ ብዝብል ዕላማ ኣብ ሃገሩ ልዕሊ 1,000 ሰራዊት ኣዋፊራ ዝጸንሐት ኣሜሪካ፣ ነቲ ተልእኾ ዝገልጽ ኣበርክቶ ከም ዘይገበረት እዩ መንግስቲ እታ ምዕራብ ኣፍሪቃዊት ሃገር ዘረድእ። መንግስቲ ኒጀር ካብ 2012 ዓመተ ምህረት ጀሚሩ ኣብ መሬቱ ተዋፊሩ ንዝነበረ ሰራዊት ፈረንሳ ኣብ ዓመተ 2023 ከም ዘውፅኦ ጸብጸባት የረድኡ። ጀርመን ልዕሊ 110 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ምዃና ኣፍሊጣ። እዚ ተተኮስቲ ታንክታትን ድሩዓት መካይንን ዘጠቓልል ደገፍ ኣብ ቀረባ መጻኢ ከም ዝትግበር ድማ ሚኒስትሪ ጉዳያት ወጻኢ ጀርመን ሓቢሩ ኣሎ። ኣቐዲማ ዘመናውያን ታንክታትን ተተኮስትን ዘጠቓልል ወተሃደራዊ ሓገዝ ክትገብር ዝጸንሐት ጀርመን፣ ንኣሜሪካ ስዒባ ዝዓበየ ወተሃደራዊ ደገፍ ንዩክሬን ዝለኣኸት ሃገር ምዃና ጸብጻባት የረድኡ። መራሒት ናይቲ ኪዳን ዝኾነት ኣሜሪካ ልዕሊ 100 ቢልዮን ዶላር፣ ጀርመን ድማ ኣስታት 20 ቢልዮን ዶላር ዝግመት ወተሃደራዊ ደገፍ ናብ ዩክሬን ከም ዝለኣኻ እዩ ዝሕበር። ኣሜሪካ ነዊሕ ርሕቀት ዝውንጨፍ ሚሳይል ናብታ ሃገር ክትሰድድ ከም እትኽእል ይእመት ስለ ዘሎ፣ እቲ ልዕሊ ክልተ ዓመትን ፈረቓን ኣቑጺሩ ዘሎ ኲናት ካልእ ኣንፈት ከይሕዝ ስግኣት ሓያሎ ወገናት ኮይኑ ኣሎ። ኣብ ማያንማር ብሰንኪ ህቦብላዊ ማዕበል ያጊ ናይ ዝሞቱ ሰባት ቁጽሪ ናብ ኣስታት 240 ክብ ከም ዝበለ ንሰብ መዚ ሲቪላዊ ድሕነት ናይታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋታት ዕልቕልቕን ምህማም መሬትን ዘኸተለ ማዕበል ልዕሊ 80 ካልኦት ደሃዮም ጠፊኡ ከም ዘሎ ዝሓበሩ ጸብጸባት ቁጽሪ ምዉታት መሊሱ ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ኣብ ትሕተ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣስታት 630,000 ሰባት ብኣሉታ ተጸልዮም ከም ዘለዉ ሰብ መዚ ሚያንማር ሓቢሮም። እቲ ሓደጋ ነቲ ብሰንኪ ግጭት ኣብ ሚያንማር ተኸሲቱ ዘሎ ቅልውላው መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ገሊጾም። ህቡብላዊ ማዕበል ያጊ ኣቐዲሙ ኣብ ፊሊፒንስ፣ ቻይና፣ ቪየትናምን ላኦስን ልዕሊ 400 ሰባት ከም ዝቐተለ ዝዝከር እዩ። ህዝባዊት ሪፓብሊክ ቻይና እትርከበን ሓያሎ ሃገራት ንበይናዊ እገዳ ኣሜሪካ ብትሪ ከም ዝቃወማ ደጊመን ሓቢረን። ኣብ ከተማ ጄኔቫ ኣብ ዝካየድ ዘሎ መበል 57 ኣኼባ ባይቶ ሰብኣዊ መሰላት ሕቡራት ሃገራት ናይ ቻይና፣ ሩስያ፣ ሰሜን ኮርያ፣ ቬኔዙዌላ፣ ሶርያ፣ ኢራን፣ ኪዩባ፣ ፍልስጤምን ካልኦት ወከልትን እቲ በይናዊ ስጉምቲ ንኣህጉራዊ ሕጋጋት ዝጥሕስ ምዃኑ ብምሕባር ኮኒኖሞ። እቲ ዘይሕጋዊ ተግባር ንኣህጉራዊ ዝምድና ኣብ ሓደጋ ዘእቱ ኣብ ርእሲ ምዃኑ ንቁጠባዊ፣ ንግዳዊ፣ ጥዕናውን ቴክኖሎጂካውን ገስጋስ ዝዓግት ከም ዝኾነ እውን እተን ሃገራት ወቒሰን። በይናዊ እገዳታት ኣሜሪካን መሻርኽታን ጂኦፖለቲካዊ ረብሓታተን ንምስማር ቀንዲ መሳርሒ ኮይኑ ከም ዘሎ ዝገለጻ እተን ሃገራት ባይቶ ጸጥታ ንምግትኡ ሓላፍነታዊ ተርኡ ክጻወት ኣብቲ ኣጋጣሚ ተማሕጺነን። በይናዊ እገዳታት ብኣሜሪካን መሻርኽታን ዝፍጸም ዘሎ ዝኸፍአ ግህሰት ሰብኣዊ መሰላት ከም ዝኾነ ድማ ወከልቲ ናይተን ሃገራት ብተወሳኺ ሓቢሮም። ብመሰረት ጸብጻባት ዓመተ 2023 ቤት ጽሕፈት ሃገራዊ ግምጃ ኣሜሪካ ኣብ ልዕሊ 20 ሃገራት በይናዊ እገዳታት ከም ዝወሰነ ይጥቀስ። ኣብ 1950ታት፣ ይቕረታ፣ ካብ 1950ታት ንደሓር ኣሜሪካ ንበይናዊ እገዳን ንግዳዊ ቁጠባውን ማሕንቆታት ከም ቀንዲ መሳርሒ ዕብለላኣ ክትግልገለሉ ምጽንሓ ጸብጻባት የነጽሩ። ነቲ እገዳታት ብትሪ ክቃወሞ ዝጸንሓ ሩስያን ቻይናን ዝርከበን ሃገራት ኣብ ሕድሕደን ኣብ ዘካይድኦ ንግዳዊ ልውውጥ ተጠቃምነት ባጤራ ዶላር ኣሜሪካ የወግዳ ምህላወን ዝፍለጥ እዩ። ፕሬዚደንት ሩስያ ቭላድሚር ፑቲን ቁጽሪ ሰራዊት ሃገሩ ብ180,000 ክብ ክብል ኣዊጁ። እቲ ውሳኔ ካብ መወዳእታ ናይዚ ዓመት እዚ ተግባራዊ ምስ ኮነ ጠቕላላ ቁጽሪ ሰራዊት ሩስያ ኣስታት 2.4 ሚልዮን ክበጽሕ ምዃኑ ተፈሊጡ ኣሎ። ፕሬዚደንት ፑቲን ቁጽሪ ሰራዊት ሃገሩ ንምውሳኽ ዘኽእል ውሳኔ ከሕልፍ ድሕሪ ምውላዕ ኲናት ዩክሬን ንሳልሳይ ግዜኡ ምዃኑ ጸብጻባት የረድኡ። ሰራዊት ብቁጽሪ ጥራይ ዘይኮነ ብዓይነት ንምድንፍዑ እውን ዕቱብ ስራሕ ይካየድ ከም ዘሎ ፕሬዚደንት ፑቲን ገሊጹ። ሩስያ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኣውሮጳ ዝገብሮ ዘሎ ምንቅስቓስ ወተሃደራዊ ዓቕማ ብዓይነትን መጠንን ክብ ከተብል ከም ዝደፋፍኣ ክትሕብር ጸኒሓ እያ። ኣብ ሶርያ ንወተሃደራዊ ህላወ ኣሜሪካ ዝቃወም መጥቃዕትታት ብዝሰፍሐ መልክዑ ይቕጽል ኣሎ። እዚ ተሓበረ ትማሊ 16 መስከረም ኣብ ሰሜናዊ ምብራቕ ሶርያ ንዝርከብ መደበር ሰራዊት ኣሜሪካ ዒላማ ዝገበረ መጥቃዕትታት ሮኬት ድሕሪ ምፍጻሙ እዩ። ብሰንኪ እቲ ደብዳብ ዝወረደ ሰብኣዊ ክሳራ እኳ እንተዘየልቦ ኣብ ልዕሊ እቲ መዓስከር ንዋታዊ ዕንወት ከም ዝሰዓበ ግና ናይ ቀረባ ተዓዘብቲ ሓቢሮም። ኣብ ሶርያ ንህላወ ናይቲ ግዳማዊ ሰራዊት ዝቃወም መጥቃዕቲ ክካየድ ናይ ፈለማ እኳ እንተዘይኮነ እቲ መጥቃዕትታት ብፍላይ ካብ ዝሓለፈ ዓመት ብዓይነትን መጠንን ክብ ከም ዝበለ ጸብጻባት የረድኡ። ኣብ ሶርያ ጥራይ ዘይኮነ ኣብ ዒራቕ ኣብ ልዕሊ ዘሎ መዓስከራት ኣሜሪካ እውን ተደጋጋሚ መጥቃዕትታት ክካየድ ጸኒሑ ኣሎ። ኣሜሪካ ኣብ ክልቲኣተን ሃገራት ብጠቕላላ ልዕሊ 3400 ወተሃደራት ኣዋፊራ ከም ዘላ ይፍለጥ። መንግስቲ ፖርቱጋል ኣብ ሰፊሕ ክፋል ሃገሩ ተኸሲቱ ንዘሎ ሓደጋ ባርዕ መሮር ንምግታእ ደገፍ ኣውሮጳዊ ሕብረት ሓቲቱ። ኣብ ልዕሊ 20 ከባቢታት ሓደጋታት ባርዕ ተኸሲቱ ከም ዘሎ ዝጠቐሱ ሰብ መዚ ፖርቱጋል ንምቁጽጻሩ ክካየድ ዝጸንሐ ጻዕሪ ከም ዘይተዓወተን እቲ ሓደጋ ናብ ዝሰፍሐ ከባቢታት ይልሕም ከም ዘሎን ገሊጾም። ብሰንኪ እቲ ክሊማዊ ዋዒ ዘበገሶ ባርዕ ኣሽሓት ጫካታት ከም እተሃሞኸን ኣብ ልዕሊ ኣባይቲ እውን ዕንወት ከም ዝወረደን ተፈሊጡ ኣሎ። ኣብቲ ከባቢ ተኸሲቱ ዘሎ ክቱር ዋዕን ብርቱዕ ንፋስን ነቲ ባርዕ ንምቁጽጻሩ ንዝካየድ ዘሎ ስርሒት ብድሆ ኮይንዎ ከም ዘሎ ከኣ ናይ ቀረባ ተዓዘብቲ ሓቢሮም። ፖርቱጋልን እስጳኛን ዝርከበን ሃገራት ኣውሮጳ ብሳዕቤናት ክሊማዊ ለውጢ ብሓፈሻ ብሓደጋ ባርዕ መሮር ድማ ብፍላይ ብተደጋጋሚ ይጥቅዓ ከም ዘለዋ ጸብጻባት የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኤርትራን ደሴታዊት ሃገር ሴንት ሉቺያን ወግዓዊ ዲፕሎማስያዊ ዝምድና መስሪተን። ኣብ ንኡስ ዞባ ገለብ መደባት ምግራብን ዳግመ ምግራብን ዘተባብዕ ውጽኢት ይርከቦ ኣሎ። ኣብ ዞባ ማእከል ኣብ መሰላት ቆልዑን ምውጋድ ሃሰይቲ ልምድታትን ዘተኮረ ኣስተምህሮ ተዋሂቡ። መስርሕ ምውጻእ ሰራዊት ኣሜሪካ ካብ ኒጀር ብወግዒ ከም ተዛዘመ ተገሊጹ። ጀርመን ልዕሊ 110 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ናብ ዩክሬን ክትልእኽ ወሲና። ኣብ ማያንማር ብህቦብላዊ ማዕበል ያጊ ናይ ዝሞቱ ሰባት ቁጽሪ ናብ ኣስታት 240 ክቢሉ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ርሑስ ምሸት።